ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ኣብ ቅድድም ብሽክለታ ብደረጃ ኣፍሪቃ ብውልቅን ብሃገርን ሒዛቶ ዘላ ደረጃ ዝምልከት ዝወፀ ጸብጻብ፣ ኣብ ክልል ኣምሓራ ሕጂ እውን 18 ሰዓታት ዝቐጸለ ኲናት ምክያዱ፣ ታይዋን ንወናኒ ተስላ፣ ስፔስ ኤክስን ትዊተርን ዝኾነ ኤሎን ማስክ ኣመልኪታ ዝሃበቶ መልስን፣ ፈረንሳ፣ ብሪጣንያን ጀርመንን ኣብ ልዕሊ ኢራን ዝተነብረ እገዳ ብዝምልከት ኣውፂኦንኦ ዘለዋ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ኢትዮጵያ ክልል ኣምሓራ ሰሜን ወሎ ከባቢ ቆቦ ኣብ መንጎ ሰራዊት ፌደራልን ዕጡቓት ሓይልታት ፋኖን 18 ሰዓታት ዝወሰደ ናይ ተኹሲ ምልውዋጥ ከም ዝነበረ ነበርቲ ሓቢሮም። ዝወረደ ጉድኣት ብትኽክል ምፍላጥ እኳ እንተዘይተኻእለ፣ ኣብ ሰብን እንስሳታትን ጉድኣት ከም ዝነበረ ግን እቶም ነበርቲ ወሲኾም ሓቢሮም ኣለዉ። እቲ ከባቢ ንዝሓለፈ ክልተ ሰሙን ተዛማዲ ሰላም ሰፊንዎ እኳ እንተነበረ፣ ካብ ድሮ ሓድሽ ዓመት ጀሚሩ ግን ድምፂ ተኹሲ በርቲዑ ብከቢድ ብረት ከይተረፈ ናይ ተኹሲ ምልውዋጥ ከም ዝነበረ ነበርቲ ገሊጾም ኣለዉ። ኮሚሽን ሰብኣዊ መሰላት ኢትዮጵያ ብምኽንያት ግእዛዊ ሓድሽ ዓመት ኣቢሉ ኣብ ዘውፅኦ መግለጺ፣ ድሕሪ ኣዋጅ ህጹጽ እዋን እቲ ግጭት ከም ዝቐጸለን ንግዚኡ ቁጽሮም ብዕሊ ዘይተፈልጠ ሰባት ሞት፣ መቑሰልቲ፣ ማእሰርትን ምክልባትን ይወርዶም ከም ዘሎ ሓቢሩ ነይሩ እዩ። ምስዚ ግጭት ብዝተሓሓዝ ድማ ኣብቲ ክልል ኣብ ስርዓተ ትምህርቲ ጸቕጢ ይፈጥር ከም ዘሎ ወለድን መምሃራንን ገሊጾም። ኣብ ገለ ስግኣት ዝዓሰሎ ከባቢታት ክልል ኣምሓራ ምዝገባ ተምሃሮ ከም ዘይተጀመረ ዝገልጹ ወለዲ፣ እቲ ኩነታት ብሰላማዊ መንገዲ እንተዘይተፈቲሑ እቲ ስግኣት እናወሰኸ ከይከይድ ስክፍትኦም ገሊጾም ኣለዉ። እቲ ግጭት ኣብ መስርሕ ትምህርቲ ዓመተ 2016 ዝፈጥሮ ዘሎ ተጽዕኖ ብዝምልከት ካብ ሚኒስትሪ ትምህርቲ ኮነ ካብ ቤት ጽሕፈት ትምህርቲ ክልል ኣምሓራ ዝወፀ መግለጺ የለን። ይኹን እምበር ኣብቲ ክልል ዕድሚኦም ንትምህርቲ ካብ መንጎ ዝኣኸሉ ህጻናት ክሳብ ሎሚ ዝተመዝገቡ 37% ጥራሕ ምዃኖም ቤት ጽሕፈት ትምህርቲ እታ ክልል ንቴሌቭዥን እታ ሃገር ገሊጹ ነይሩ እዩ። ዓለም ለኻዊ ፌደሬሽን ቅድድም ብሽክለታ UCI ናይ መበል 37 ሰሙን ዓመተ 2023 ኣመልኪቱ ኣብ ዘውፅኦ ጸብጻብ፣ ሃገራዊት ጋንታ ኤርትራ ብ2985 ነጥቢ ንሞሮኮን ደቡብ ኣፍሪቃን ኣኸቲላ ካብ ሃገራት ኣፍሪቃ ኣብ ቀዳማይ ደረጃ ተሰሪዓ። ሃገራዊት ጋንታ ኤርትራ ነታ ብ1967 ነጥቢ ካልኣይቲ ኮይና ትስዕባ ዘላ ሞሮኮ ብ1018 ነጥቢ ጸብለል ብምባል እያ ክብራ ዓቂባ ዘላ። ሃገራዊት ጋንታ ኤርትራ በዚ ዘዋህለለቶ ነጥቢ ተሓጊዛ ብደረጃ ዓለም መበል 20 ተሰሪዓ ኣላ። ሃገራዊት ጋንታ ቤልጅየም 21,779 ነጥቢ ብምውህላል ኣብ ቀዳማይ ደረጃ ክትስራዕ እንከላ፣ ዴንማርክ ብ16,664 ነጥቢ ኣብ ካልኣይ ደረጃ፣ ስሎቬንያ ድማ ብ14,078 ነጥብን ኣብ ሳልሳይ ደረጃ ተሰሪዓ እያ ዘላ። ኤርትራዊ ተቐዳዳማይ ሄኖክ ሙሉብርሃን ኣብዛ ንኽትዛዘም ሰለስተ ወርሒ ተሪፍዋ ዘሎ ዓመተ 2023 870 ነጥቢ ብምውህላል ካብ ኣፍሪቃ ቀዳማይ ኮይኑ ክስራዕ እንከሎ፣ ካብ ዓለም ድማ ኣብ መበል 87 ደረጃ ክስራዕ ክኢሉ ኣሎ። ብደረጃ ኣፍሪቃ ንሄኖክ ሙሉብርሃን ተኸቲሉ ቢንያም ግርማይ ብ795 ነጥቢ ካልኣይ ኮይኑ ክስራዕ እንከሎ፣ ሞሮካዊ ኢዶግሚ ኣሽረፍ 612 ነጥቢ ብምውህላል ኣብ ሳልሳይ ደረጃ ተሰሪዑ ኣሎ። ሃገራዊት ጋንታ ኤርትራ ብደረጃ ኣፍሪቃ ልክዕ ከም ሞሮኮ ምስ ቀዳሞት 10 ሰለስተ ካብ ተቐዳደምታ እዮም ተሰሪዖም ዘለዉ። ብጀካ እዚኦም ናትናኤል ብርሃነ መበል 18፣ ኣኽሊሉ ገብረትንሳኤ መበል 23፣ ጴጥሮስ መንግስ መበል 28፣ መትከል ኢዮብ ድማ መበል 29 ተሰሪዖም ኣለዉ። ኣብቲ ሕጂ ወፂኡ ዘሎ ተርታ ብደረጃ ኣፍሪቃ ቀዳማይ ደረጃ ሒዙ ዘሎ ሄኖክ ሙሉብርሃን ሎሚ ዓመት ብዘደንቕ ብቕዓት ንዙር ሩዋንዳ ክዕወተሉ እንከሎ፣ ነቲ ኣብ ዝሓለፈ ዓመተ 2022 ኣብ ግብፂ ዝተጎናጸፎ ሻምፒዮን ኣፍሪቃ ድማ ሎሚ ዓመት ኣብ ወርሒ ለካቲት ኣብ ኣክራ ጋና ደጊሙ ኣከታቲሉ ንኻልኣይ ዓመቱ ሻምፒዮን ኣፍሪቃ ክኸውን ተራእዩ ነይሩ እዩ። ብጀካ እዚ እውን እዚ ሕጂ ቀዳማይ ደረጃ ሒዙ ዘሎ ተቐዳዳማይ ክለብ ኣስታና ዝኾነ ሄኖክ ሙሉብርሃን ኣብ ቻይና ኣብ ዝተኻየደ ሸሞንተ መድረኻት ዘለዎ ኩንሀይ ሌክ ዝበሃል ውድድር ተዓዋቲ ብጫን ቀጠልያን ማልያ ብምዃን ውድድሩ ዛዚሙ ነይሩ እዩ። ሄኖክ ሙሉብርሃን ኣብቲ ሸሞንተ መድረኻት ናይቲ ውድድር ኣብ ሽዱሽተ መድረኻት ምስ ቀዳሞት ሸውዓተ ኮይኑ ውድድሩ ክዛዝም እውን ክኢሉ ነይሩ እዩ። ውፅኢት ናይዚ ኩሉ ዓወታት ድማ ሄኖክ ሙሉብርሃን ነቲ ካልኣይ ኮይኑ ዝኽተሎ ዘሎ ወዲ ሃገሩ ቢንያም ግርማይ ብ5 ነጥቢ ብምምላፅ ብ870 ነጥቢ ኣብ ቀዳማይ ደረጃ ተሰሪዑ እዩ ዝርከብ። ብደረጃ ዓለም ድማ ኣብ ኩሉ ዓይነት ውድድራት ስሎቬክያዊ ፖጋካር ታደጅ ብ7325 ነጥቢ ኣብ ቀዳማይ ደረጃ ክስራዕ እንከሎ፣ ቤልጅማዊ ኤቨንፑል ሬምኮ ብ5225 ነጥቢ ኣብ ካልኣይ ደረጃ፣ ዴንማርካዊ ፔደርሰን ማደስ ድማ ብ4880 ነጥቢ ኣብ ሳልሳይ ደረጃ ተቐሚጡ ኣሎ። ቢልዮኔር ኢሎን ማስክ ታይዋን ኣካል ቻይና ከም ዝኾነት ድሕሪ ምግላጹ፣ እታ ደሴት ንመሸጣ ኣይኮንኩን ክትብል መልሲ ሂባ። ሚኒስተር ጉዳያት ወጻኢ ታይዋን ጆሴፍ ዉ፣ እቲ ብኢሎን ማስክ ዝውነን ማሕበራዊ መራኸቢ ኤክስ፣ ስማዕ፣ ታይዋን ኣካል ህዝባዊት ሪፓብሊክ ቻይና ኣይኮነትን፣ ብርግጽ እውን ኣይክትሽየጥን እያ ክብል እዩ መልሲ ሂቡ። ኢሎን ማስክ ኣብዚ ሰሙን ኣብ ሓደ ዋዕላ ንግዲ ንታይዋን ምስ ሃዋይ ብምንጽጻር ሓንቲ ኣካል ቻይና ከም ዝኾነት እዩ ተዛሪቡ። ቻይና እታ ንርእሳ እተመሓድር ታይዋን ግዝኣታ ከም ዝኾነት እትገልጽ ኮይና፣ ኣብ ዝሓለፈ ዓመት ከኣ ኣብ መንጎ ክልቲአን ወጥሪ ሰፊኑ ነይሩ እዩ። ኣብዚ ሰሙን ቻይና ኣብ ዙርያ ታይዋን ወተሃደራዊ ልምምድ ኣየርን ባሕርን ከም ዘካየደት እዩ ዝፍለጥ። እዚ ተግባር ድማ እታ ሃገር ወተሃደራዊ ሓይላ እተርእየሉ ልሙድ መንገዲ ኮይኑ እዩ ዘሎ። ታይዋን ልዕሊ 40 ወተሃደራውያን ነፈርትን ኣስታት 10 መራኽብን ቻይና ኣብ ማያዊ ግዝኣተይ ኣትየን ርእየን እያ ትብል። ኣብ ቻይና ናይ ንግዲ ድሌት ዘለዎ ኢሎን ማስክ ንሰብ መዚ ታይዋን ክቆጥዕ እዚ ናይ ሎምን መጀመርታ ግዜ ኣይኮነን። ኣብ ጥቅምቲ ኣብ መንጎ ክልቲአን ዘሎ ወጥሪ ንምፍታሕ ቻይና ኣብ ልዕሊ ታይዋን ዝተወሰነ ቁጽጽር ምግባር ከም ዘድሊ ገሊጹ ነይሩ እዩ። ምስ ፋይናንሻል ታይምስ ኣብ ዝገበሮ ቃለ መሕተት እውን ክልቲኦም መንግስታት ኣብ ዘሰማምዕ ቅርጺ ምሕደራ ክበጽሑ ይኽእሉ እዮም ክብል ተዛሪቡ። ኣብቲ እዋን ኣምባሳደር ቻይና ኣብ ኣሜሪካ ንኢሎን ማስክ ክንእድ እንከሎ፣ ታይዋናዊ መዘንኡ ግን ምስ ሚኒስተር ዉ ዝመሳሰል መልሲ ሂቡ፣ ናጽነት ንመሸጣ ኣይቀርብን ኢሉ ነይሩ። ሚስተር ዉ ብተወሳኺ ኣብ ትዊተር፣ ኢሎን ማስክ ንCCP ማለት ዴሳዊ ሰልፊ ቻይና ንህዝቡ ትዊተር ክኸፍት ከም ዝሓትት እውን ተስፋ እገብር ክብል ጽሒፉ። ሽሙ ካብ ትዊተር ናብ ኤክስ ዝቐየረ ብኢሎን ማስክ ዝውነን ማሕበራዊ ሚድያ ኣብ ቻይና ኩልኩል እዩ። ቅድሚ ሕጂ ሚስተር ዉ ወተሃደራዊ ልምምዳት ቻይና ነቲ ታይዋን ኣብ ጥሪ እተካየደ ምርጫ ንምጽላው ዝዓለመ እዩ ኢሉ ነይሩ። ብኢሎን ማስክ ዝውነን መፍረዪ ኤሌክትሪክ መኪና ዝኾነ ትካል ቴስላ ኣብ ሻንጋይ ቻይና ዓብዪ ፋብሪካ ዘለዎ ኮይኑ፣ እቲ ቢልዮኔር ኣብ ግንቦት ናብቲ ሃገር በጺሑ ነይሩ እዩ። ኣብቲ እዋን ምስ ሰብ መዚ ቻይና ዝተዘራረበ ኢሎን ማስክ ኣብቲ ሃገር ዘለዎ ንግዲ ንምስፋሕ ድልየት ከም ዘለዎ ሚኒስተር ጉዳያት ወጻኢ ቻይና ተዛሪቡ ነይሩ እዩ። ኢሎን ማስክ ርክብ ኣሜሪካን ቻይናን ኣብ ዘንቆልቁለሉ ዘሎ እዋን ናብ ቻይና መብጽሑ ኣቓልቦ ስሒቡ ነይሩ እዩ። ዋላ እኳ ክልቲአን ሃገራት ብላዕለዎት ሰብ መዚ ኣቢለን እንተተራኸባ፣ ኣብ ጉዳይ ታይዋንን ካልእን ግና ክሳብ ሕጂ ኣብ ስምምዕ ኣይበጽሓን ኣለዋ። ዓባይ ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን ዝተነብረ ኒውክለራዊ እገዳ ከም ዘይለዓል ገሊጸን። ኢራን ንሩስያ ሰብ ኣልቦ ነፈርትን ሚሳይላትን ከይትሸይጥ ጸቕጢ ንምግባር እቲ እገዳ ከም ዘይለዓል እዩ ተገሊጹ። ኣብ 2015 ኢራን ነቲ እገዳ ንምልዓል ስምምዕ ኒውክለር ከም ዝፈረመትን ብመሰረት እቲ ስምምዕ ድማ ገለ ካብቲ እገዳ ኣብ ዝመጽእ ወርሒ ክለዓል እዩ ነይርዎ። ይኹን እምበር ብሪጣንያ፣ ፈረንሳን ጀርመንን ኢራን ዩራኒየም ብምኽዛና ነቲ ስምምዕ ጥሒሳቶ እያ ብምባል እቲ እገዳ ከም ዘይለዓል እየን ገሊጸን ዘለዋ። ኢራን ድማ ውሳነ ሰለስቲአን ሃገራት ዘይሕጋዊ እያ ብምባል መልሲ ሂባትሉ። ብተወሳኺ እዘን ሰለስቲአን ሃገራት ኤውሮጳ እቲ እገዳ ኣካል ሕግታተን ከም ዝገብሮ እውን ገሊጸን ኣለዋ። ኢራን ባሊስቲክ ሚሳይላትን ሰብ ኣልቦ ነፈርትን ንኻልኦት ሃገራት ከይትህብ እገዳ ኣብ ልዕሊኣ እኳ እንተሃለወ፣ ኢራን ግን ናብ ሩስያ ሰብ ኣልቦ ነፈርቲ ምልኣኽ ቀጺላ እያ። እዚ ድማ ኣብ ኲናት ዩክሬን ሩስያ ከም ዝተጠቀመትሉ እዩ ዝንገር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።